ትሕዝቶ መደብ ናትና ናብ ምክትታል ኣለኹም። ብምቕጻል ንኡስ መደብ ዓለም ስነ ጥበብ ተቐሪቡ ኣሎ። ሎሚ ዓለም ስነ ጥበብና ንሓደ መንእሰይ ተላልየና። እዚ መንእሰይ እዚ ሓደ ካብቶም ጉጅለ ባህሊ ዋሪ ዘፍረየቶም ጥበባውያን እዩ። ከም እንፈልጦ ጉጅለ ባህሊ ዋሪ ክሳብ ሎሚ ብርክት ዝበሉ ሞያ ዘለዎም ተውህቦ ዘለዎም ህጻናት ዘፍረየት ጉጅለ ባህሊ እያ። እዚ መንእሰይ እዚ ድማ ኣብኡ ዝነጥፍ ዝነበረ ኮይኑ፣ ሕጂ ድማ ኣብ ዝተፈላለየ ዓውድታት ናይ ጥበብ እጃሙ ዘበርክት ዘሎ እዩ። ንነዊሕ ዝበለ ግዜ እውን ካብ ተዓዘብቲ ተፈልዩ ነይሩ። ንሕጂ ግን ስርሓቱ እንታይ እዩ ዝመስል፣ ብኸመይ መልክዕ ከ ናብ ተዓዘብቱ ተመሊሱ ዘሎ፣ ብሓባር ንከታተሎ። ናብ ፌሮዝ ቢንያም ከስግረኩም እየ። ኣብ ህጻንነቱ ዝተፈላለዩ ግጥምታትን ኮሜዲታትን ኣጽኒዑ ክገጥምን ክዋሳእን እንከሎ ዘይግረመሉ ሰብ ኣይነበረን። ንዝተዋህቦ ጽሑፍ እውን ብዝበለጸ መልክዕ ገይሩ ይለብሶን የንጸባርቖን ብምንባሩ፣ ዘቕርቦም ነገራት መቐረት ክህልዎም ኣኽኢልዎ እዩ። ጌና ወዲ 7 ዓመት ጥራይ እኳ እንተነበረ፣ ሓላፍነት ተሰኪምካ ዓበይቲ ስራሕ ብትብዓት ምስራሕ ግን ገለ ካብቲ መለለይኡ ዝነበረ እዩ። ክቡራት ተኸታተልቲ፣ ነዚ ንዕዘቦ ዘለና ናይ ትማሊ ህጻን፣ ናይ ሎሚ ግን መንእሰይ ዝኾነ ስነ ጥበበኛ፣ ቁሩብ ንድሕሪት ምልስ ኣቢለ ኣዘኪረኩም ክኸውን ተስፋ እየ ዝገብር። ኣብ ናይ ሎሚ ሰሙን መደብና እውን ክሳብ እዚ ሕጂ በጺሕዎ ዘሎ ደረጃ ዘላሊ መደብ ይኸውን እሞ፣ ሰናይ ምክትታል። ናይ ፓስት ነገር፣ remember, remember, when we were together, I cannot forget you, forever, forever, at every time, ኣለኻ memory, I miss you much, my best friend. ቢንያም መሓሪ ብሬድዋን ዝብል ስያመ ዝፍለጥ ኮይኑ፣ ጌና ህጻን እንከሎ እዩ እቲ ከም ዓበይቲ ምሕሳብን ምዝራብን ከም ናተይ ኢሉ ዝሓዞ። ጌና ኣብ ቀዳማይ ክፍሊ እንከሎ እዩ ዝተፈላለዩ ግጥምታት እናሸምደደ ብመንገዲ መደብ ዋሪ ኣብ መድረኻት ክወጽእን ምስ ተዓዘብቲ እውን ክላለ ዝበቕዐ። ብተወሳኺ ኣብ ናይ ሬድዮ መደብ ህጻናት ሰሰንን ከምኡ ድማ ኣብ 2015 ዝነበረ መደብ ተዓወትን ከም መራሒ መደብ ኮይኑ ተሳቲፉ እዩ። እቲ ከም ህጻን ክጻወት ዘይኮነ፣ ዝተፈላለዩ ሞያታት ክመሃር ዝጽዕር ዝነበረ ሬድዋን፣ ነቲ ክኸብዶ ዝግባእ ስራሕ ከይተረፈ እዩ ክዓዮ ዘይተሸገረ። እንተኾነ ግን፣ መጀመርታ ናብ ተዓዘብቲ ክበጽሕ ዘኽኣሎ መንገዲ ብኸመይ ይኸውን? ስማዕ እንዶ መዓሾ! ኣብየት! መን እዩ ሞይቱና? ማለትሲ ይፈልጦ ድየ? ቀረባ ቤተሰብካ ድዩ? ዓቢ ዲኸ ነይሩ ንእሽቶ? ኣታ ስኻስ ገለ ክተምጻለይ ኢኻ። ናይ ምንታይ ሞት? ህዋ፣ ዳሕራይ ካብ ገድድ። እንታይ ኮይኑ ኢልካ ደኣ ከተልቅስ ጸኒሕካ? ኣልቂሱ ኣልቂሱ እናሳታ ዝሞተኒ የብለይን ትብል ሕጂ? ናብ ጉጅለ ባህሊ ዋሪ ወዲ 7 ዓመት ከለኹ፣ ዳርጋ ተምሃራይ ቀዳማይ ክፍሊ ከለኹ እየ ጀሚረ። ናይ ኣጀማምራይ ከኣ ከምዚ ኣጋጣሚ፣ ሓወይ ኣሎ ቶማስ መሓሪ ዝበሃል፣ ጸሓፋይ፣ ዳይረክተር ገለ፣ ሕጂ ኣብ ዋሪ ግጥሚ ገለ ይጽሕፍ ነይሩ፣ የዳሉ ነይሩ። ኣብኡ ሕጂ ግጥሚ ናይ ቆልዑት ገለ ኣዳልዩ ንብዙሓት ቆልዑት ዓዲልዎም። ንኣርባዕተ ሓሙሽተ ገለ ይኾኑ። ሕጂ ምትሓዝ ኣብዮማ እታ ግጥሚ። በቃ ክላ ገለ ኢሉ ቀቢጹ ናብኡ መጺኡ ኣብቲ ጣውላ ደርቢዋ፣ ገዛና ማለት እዩ፣ ከይዱ ንደገ ወጺኡ። ሃንደበት ኣትየ ነብኡ ሽዑ ከፊተ እታ ግጥሚ ርእየያ ማለት እዩ። ኣንቢበ ኣንቢበ ሓንሳብ እየ ኣንቢበያ። ሓንሳብ ሕልፍ ኢለያ ገዲፈያ ከይደ። መጺኡ ሽዑ ብደገ መጺኡ መሊሱ። ቅልቅል ኢለ ከይደ እትው ኢለ። ከምዚ፣ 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 ከምዚ ገለ ገለ ኢለስ እታ ግጥሚ ስቱት ኢለ ኢለሉ። ና እስከ ና ገለ ኢልኒ። እስከ ድገማ ኣብዚ። ከምዚ፣ ከምዚ ኣለ። ዋ፣ እስከ ጽናሕ ከምዚኣ ጌርካ እስከ ከምዚ፣ ከምዚ ገለ ገለ ጌርካ እስከ ግበራ ገለ ገለ። ዋ፣ ከይተረዳእኒ ሸው። በዚኣ እያ እታ ኣጋጣሚ እዩ ማለት እዩ። በዚኣ እያ መጀመርታ ግጥመይ እዚኣ ነይራ። ሽዑ እሳ እታ ቀዳመይቲ ዝገጠምኳ ማለት እዩ። እታ ግጥሚ ከምዚ ዓይነት እያ ነይራ። ከምዚ ሓደ መዓልቲ እዩ ዘጋጠመኒ። ምስ የርኩ ፍሬንደይ ከለኹ ኣግባ ዝኸትሩኒ። ሸያፋ ካተለካ እስከረ። ድማ በሉኒ። ኣነ ሓውኹም ዘረብኦም ጊንጢ ኮይኑኒ፣ ታይፋ እኮኡ በልክዎም ገሪሙኒ። ጅባኻ ክንፍትሸካ ኢና ምስ በሉኒ፣ ኣነ ሓውኹም ከምዚ ዓቕሚ ዘለኒ ጅባ ሰብኣይ ዶ ፍተሽ ኢለዮም ብግስ ክብልን በዚ መጽያ ዘይበልክዋ ጽፍዒት ክትወርደንን ሓንቲ ኮነት። ናይ ኣጋጣሚ ኮይኑ ዕድላት ጸቢቐ። ሓደ ሰብኣይ ዓሪቖምና ዘይተሓሰበ። ምስቶም ሰብኣይ ተማሳጊነ። ምስ የርኩ ፍሬንደይ ድማ መንገደይ ቀጺለ። ኣቱም ሰባት፣ ሽዑ ኣነ ገሪምኒ። ዝኾነ ሕማምሲ ክፍወስ ይከኣል እዩ። ዘይናትካ ምድላይከ ብምንታይ ይፈወስ? ሓደራኺ ዓይኒ ዘይናትኪ ትርኣዪ ገሊኣ ትብል ነይራ እዛ ግጥሚ። ሕጂ ብዙሕ ኬፍ የብላ ዝኸውን፣ ሽዑ ግን እቲ ቆልዓ ኬፍ ኣሎ ማለት እዩ። ሬድዋን ናይ ቀደም። ወይ ኣነ ገልዳዕ፣ ሓቃ እንድያ ደኣ ሪሃም፣ ጸወታ ትርጉም የብሉን ክትብል። ኦ፣ ኣይትሓዘለይ ጥራዘይ። ጸወታ ጥቕሚ ከም ዘይብላ ብጀካይ ኩሉ ፈሊጥዋ። ክኸይድ ደኣ ጥራዘይ ሒዘ ንሪሃም ከርክባ። ኣብ መዓልታዊ ህይወቱ ሓፋርን ክዛረብ ዘይኮነ ክሰምዕ ዝደሊ ብምዃኑ፣ ኣብ መስኮት ቴሌቪዥን ዝተዓዘብዎ ፈለጥቱ ከም ዝግረሙ እዩ ኣዕሊልና። ምኽንያቱ፣ እቲ ከም ተውህቦ ኢሉ ዝደምደሞ ርእሰ ተኣማንነት ጌርካ ጥበባዊ ስርሓት ምቕራብ ኣብ ቅድሚ ካሜራ እምበር ድሕሪ ካሜራ ዘይፈልጦ ባህርያት ምዃኑ ባዕሉ ከይተረፈ ንነብሱ ይግረመላ ምንባሩ እዩ ገሊጹልና። ሬድዋን ኣብ ዋሪ ከሎ ብክልተ ነገር ክገልጾ እኽእል እየ። ሓደ ኣብ ጉጅለ ዋሪ ከም ኣሕዋት፣ ከም ደቂ ጉጅለ፣ በቲ ሓደ ከዓ ሬድዋን ኣብ ጉጅለ ዋሪ ኣብ ስርሑ ማለት እዩ። ስለዚ ሬድዋን ብዙሕ ፍሉይነት እዩ ዘለዎ። ኩሎም እኳ ነናቶም ፍሉይነትን ጽባቐን እንተሎ፣ ሬድዋን ከዓ ናቱ ዝኾነ ጽባቐን ፍሉይነትን ኣዝዩ ፍሉይ ዝገብሮ ነገር ብዙሕ እዩ ዘሎ ማለት እዩ። መጀመርያ ኣብ ጉጅለ ዋሪ ሬድዋን ካብቶም ዘይዛረቡ ሓፋራት ትሑት እዩ። ብምሉኦም እቶም ኣባላት ናይ ዋሪ መትሓዚ ዘይነበሮም ውዑያት ክኾኑ ከለዉ፣ እሱ ግን ህድእ ኢሉ ናይ ብዙሕ ዘይዛረብ፣ ግን ከዓ እተን ዝዛረበን ደውፀን ከዓ ኣዝየን መሰጥቲ ወይ ከዓ ኣብቲ ገና ኣብ ህፃን ዕድሚኡ ስለ ዝመፀና፣ ንኣብነት ቀዳማይ ክፍሊ ተምሃራይ ከሎ እዩ መፂና። ገና ንመጀመርያ ግዜ ስኑ ሸሪፉ ከሎ እዩ መፂና ነይሩ። ኣብዚ እዋን እዚ ኩሎም መሳቱ ኣዝዮም ውዑያት ክኾኑ ከለዉ፣ እሱ ግን ምስ ዓበይቲ ፅግዕ ኢልካ ኮፍ ኢልካ ናይ ምዕላል ባህሪ ነይርዎ ማለት እዩ። ከም ሰብ ክዛረብ ከሎ ከዓኒ እተን ዝዛረበን ብጥንቁቓት ገይሩ እዩ ዘውፀን እተን ቃላት። ኣዝዩ ፍሉይ ንዓይ ጥራይ ዘይኮነስ ኩሎም ኣባላት ዋሪ ብፍሉይነቱ ይምሰጡን ይግረሙሉን ነይሮም እዮም። ኣብ ስራሕ እንድሕር ኮይና ከዓ ሬድዋን ኣብ ዋሪ ስራሕ ክሰርሕ ከሎ ፍሉይነቱ እንዲኽልክኒ፣ እቲ ፍሉይነቱ ሕጂ መብዛሕትኦም ኣባላት ዋሪ ከምቲ ዝበልኮ ውዑያት እዮም፣ ዋዒ ኣለዎም። ደስ ዘብል ዋዒ ማለት እዩ። ይዛረቡ፣ ይፃወቱ ገለ። ኣብ ስራሕ ክመፅእ ከሎ ግን ሓቂ ሓይሽ እቲ ስራሕ እንድሕር ብፍላይ ደየፅንዕዎ ኮይኖም ብዙሕ ግዜ እዮም ደደጋግሙኻ። ስጋታ ስራሕ ዘብስልዋ ማለት እዩ። ብዙሓት እኮ ንፉዓት እንተኾኑ ኣብቲ ስክሪፕት ናይ ምፅናዕ ግን ሓደ ሓደ ግዜ ድገሞ ገለ ትብል ኢኻ። ሬድዋን ሕጂ ኣብዚ ክገልፆ ከለኹ ናቱ ሬሲፕሮካል ብግልባጡ እዩ ማለት እዩ። ስቕ እዩ ዝብል። ስክሪፕት ሂብካዮ ከማን ስጋዕ ፅባሕ ተፅናዕ ዶ እንድሕር ኢልካዮስ ብዙሕ መልሲ ይህበካን እዩ። ርእሱ ጥራሕ ይቕንን ደብለልካ። ንፅባሒቱ ኣብ ስክሪን ምስ መፀ፣ ካሜራ ኣብ ቅድሚ ምስ ተገተረት ግን ሬድዋን ዘይኮነ ካልእ ሰብ እዩ ዝቕየር። ኣዝዩ መሳጢ እዩ። ይትረፍ ዶ ንተዓዛቢስ ዋላ ንዓና ከም ዳይሬክተራት ከም ሰኣልቲ ክንሪኦ ከለና መሳጢ ዓይነት ካልኣይ ግዜ ከማን ድገሞ ኣየብለካን እዩ። ዝበዝሐ ግዜ እኳ እቲ ስራሕ ብቶማስ መሓሪ ብሓዉ ዝፀሓፍ ገለ እንተነበረ፣ ኣብቲ ስእሊ ምስ መፀ ግን ተኣምር እዩ በቃ። ኣዝዩ ንፉዕ ሰብ እዩ። ስለዚ ኣብ ስራሕ ኣዝዩ ውዑይ፣ ንዝደለዮ ዓይነት ካራክተር ክላብስ ዝኽእል እዩ። ኣብ ማሕበራዊ ፀወተኦም ግን ዝሕል ኢሉ ቀስ ኢሉ ካብ ብዙሕ ምዝራብ ብዙሕ ምስማዕ ደስ ዝብሎ ዓይነት ሰብ እዩ። ብኸምዚ እየ ዝገልፆ ናይ ቀደም ሬድዋን ማለት እዩ። ናይ ቀደም ሬድዋን እዚ ዝገልፆ ዘለኹ ንድሕሪት ተመሊሰ ወዲ 7 ወይ 8 ዓመት ከሎ ሬድዋን ዝነበሮ ባህርያት እዩ። መፅሓፍ ሎሚ ፈሊጠዮ ጥቕምኻ፣ በርቢረ ምስ ኣተኹ ውሽጥኻ፣ ፈሊጠካ መፅሓፍ። ተጎሽ። ሓንቲ ስዋ ተኣሊኻ፣ ተሰንጊታ፣ ጠቢላ ንኽትውዳእሲ ክንደይ ይወስደላ? ዋዕ! እየ ክትጅምር ደሊኻ ዲኻ? ሎስ ነታ ሰበይትኻ ከተጀምራ። ንሱ እንዶ ግደፎ፣ ዝሓተትናኪ ጥራይ መልሲ። ሬድዋን ኣብ ዋሪ ምስታፉ ንበሪ ናይ ጥበብ ክላለ ኣፍ ደገ ከም ዝኸፈተሉ እዩ ዘዕልል። ምኽንያቱ እቲ ብህፃንነቱ ደፊሩ ዝፈለሞ ጥበባዊ ስራሕ ካብ ግዜ ናብ ግዜ ኣብ ህይወቱ ዝተፈላለዩ ለውጥታት ክዕዘብ ኣኽኢልዎ እዩ። በዚ ድማ ነቲ ኣብ ቅድሚ ካሜራ ጥራይ ወፂኻ ዝነበረ ድፍረቱ ኣብ ዝተፈላለዩ ስራሓት ክንጥፍን ጻዕሪ ወሲኹ ድማ ክዓብየሉን ዝኸኣለ። ኣብ ብዙሓት ቦታታትን ኣብ ዝተፈላለዩ ጽምብላትን ይሳተፍ ብምንባሩ ገለ ካብ ዘጋጥምዎ ነገራት ክዕለና ተወኪስናዮ ኣለና። እወ ኣለኒ። ሕጂ፣ ብዙሕ እንዲ ከም ገለ ካብ ዝዝክሮ ግን ሕጂ ንኣብነት ሓንቲ፣ መገሻ ኢልና ንክስታይ ኬድና። እቲ ዝወሃበን ዝነበረ ግጥሚ ከዓ ማራ እዩ ነዊሕ፣ ከም ሰለስተ ፊልዮ ገለገለ እዩ ዝኸውን ነይሩ። መገሻ ንባሮንቱ ምርኢት ከነርኢ ኸይድና ኣብታ ስቴጅ ምስ ደየብኩ ኣብ ፍርቂ ግጥሚ ጠፊእኒ። እንታይ ኢለ ከም ዝቐፅል ጠፊእኒ። ላይፍ እዩ ከዓ ስቴጅ ኣብ ሜቢ ካሜራ ነይሩ ተዝኸውን ሲ ካቲልካ ገለ ከተዘክር ትኽእል ገለ ይከኣል። ኣብኣ ግን ዝገብራ ሓርቢታትኒ ሽዑ ተዓጻጺፈ ማለት እዩ። ልክዕ እታ ግጥሚ ኣይዝክረኒ እንታይ ትብል ግን ኣብ መንጎ እታ ዘቋረጽ ኩላሲ፣ ኣደይ ዓባየሲ ኩሮ ኩሮ ኢድካ ሰዓማ ኢላትኒ ገለገለ እያ ትብለኒ። ኣብኣ ድሕሪ እያ ጠፊኣትኒ። ዋ፣ ኩሮ ኩሮ ኢድካ ገለገለ ኢለ ከይደ ወሪደ ወፂ ካብቲ ስቴጅ። እንታይ ኩሮ ኩሮ ገለገለ እንዳበልኩ ወሪደ። እንታይ ደ ገለገለ ኢሉ ሰብ ከዓ ሕጂ ሰብ ከምኣ ይመሲሉ እታ ግጥሚ። ከይደ ወርታ ወረቐት ነይራ ኣብ ጅባይ፣ እታ መበገሲት ናይ ብድሕሪ እያ ዘላ ርእያ ተመሊሰ ማለት እዩ። ዋ፣ ፈቲነ ፈቲነ ምዃን ኣብያትኒ ገለ ኢለ እታ ግጥሚ ቀፂለ እያ ማለት እዩ። እንጂ እዚኣ ሓንቲ ካብ ዘጋጠመትኒ እያ። ካልእ ከዓ ኣብ መገዲ ማለት እዩ ወይ ኣብ ክስታይ፣ ቀደም ትፈልጠኒ ዝነበረት፣ ሰበይቲ ማለት እዩ። ኣብ ቴሌቭዥን ገለ ትርእየኒ ነይራ። ኩሉ ሻዕ ሲ፣ ክሮቸሮስ ኢና ትሬን ንገብር ነርና። ብኡ ክሓልፍ ከለኹ ድኳን ኣለዋ ኣብኡ። ንሓሬድዋን ገሊላ ፀዊዓ ካሪሜለ ትበኒ፣ ኤላክ ትበኒ ገለ። ኩሉ ሻዕ ሲ ከምኡ ልሚዳትኒ። በቃ ኣነ ከዓ ፈሊጠ ብኣ ሓልፍ ወላ በቲ እያ ክትከይድ ከላ ካሪሜለ ደሊ ብኣ እያ ሓልፍ ነይረ። ሕጂ ድሕሪ ክንደይ ዓመት ኮይኑ ማለት እዩ፣ ሃይ ስኩል ምስ ኣተኹ ቴኒስ ገለገለ ከለኹ ብኡ ክሓልፍ ሪኣትኒ። ሰንቢዳ፣ "ንስኻ ዲኻ ተሬድዋን?" ገላትኒ። "እወ፣ ዋ፣ እንታይ ክትገብር ጎቢስካ?" ገላትኒ ማለት እዩ። ሕጂ ከምዛ ኣየጋጥም እዮም እዚ። ፀጉሪ፣ እ? ንምንታይ ይጠቕመና? ንመጠቕለሊ። ንመጠቕለሊ፣ ፀጉሪ ንመጠቕለሊ ይጠቕመና። ኣንታ ጠቕዕሉ። ፀጉሪ ንምንታይ ይጠቕመና? ፀጉሪ ክንቁንነሉ ክነውሐልና። ክንቁንነሉ ክነውሐልና። ተዓወት፣ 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 ተዓወት። ህፃናት ተሓብሒቦምን ድሌቶም ከንፀባርቑን ዕድል ብምሃብን ብጥንቃቐ ክዓብዩ ዝግባእ። ገለገለ ድማ ነዚ ናይ ሬድዋን ክእለት ዘለዎም ኣይሰኣኑን እዮም። በዚ ድማ ሬድዋን ህፃን ጌና እንከሎ ድሌቱ ፈሊጥካ ምስ ተተባብዖ ድሌቱ ካብ ምፍጻም ዘይድሕር ብምዃኑ ጻዕሪ ወሲኾም ተሰሪሖምሉ ከዓ ነቲ ዝሓስብዎ ብዝበለጸ ከም ዘተግብርዎ ዘዕለለና። ኣንታ እንታይ እዩ ዝገብር ዘሎ? ዋ፣ የሳዕስዕ ግዲ! ዋ፣ ዘይባህልና ድዩ ዘርእየና ዘሎ? እንታይ ኢኻ ዝበሃል እዚ ደርፊ? ዋ፣ እዚ ደርፊ ክትርጉመልካ ትጽበ ኣለኻ? እወ፣ ተርጉሞ። እዚ ደርፊ ንኸይትርጎም እወ፣ ሕጊ ትኸትል። እዚ ሳዕስዒት ክትርጉመልካ እንተ ደሊኻ ግን፣ እዚ ሳዕስዒት ኣንቁረታ ኮንቁረታ እዩ። ሬድዋን ነታ መጀመርታ ደፊሩ ዝጀመራ ስጉም ናይ ጥበብ ብዝበለጸ እዩ ከፍርየላ ጀሚሩ። ዕድመ ኣብ ዝወሰኸሉ እውን ሞያ ክውስኽን ነቲ ዝኾነ ነገር ክፈልጥ ዝህንጠ ባህሪኡ ድማ ኣንፈት ክኸፍተሉን ጀመረ። በዚ መንገዲ ከዓ ካብ ናይ ኮሜዲ ስራሓት ፍልይ ብምባል ኣብ ካሜራን ኣርትዖትን ክሳተፍ ከኣለ። ስእልን ኤዲትን ዳርጋ ወዲ 13 14 ካብ ሻምናይ ክፍሊ ከለኹ እየ ጀሚረዮ። ንሱ ከዓ፣ ከምዚ ኣብኡ ሽዑ ንኣሽቱ ኮና ከም ናይ ምቑላብ ገለ ክሳይ ነይሩ። ጉጅለ ነይራ። ሕጂ ኣብኡ፣ ጉጅለ ባህሊ ሕድሪ ትበሃል ነይራ ናይ ቶማስ ሓወይ ማለት እዩ። ኣብኣ ከዓ፣ ምስኡ ከዓ ይነጥፍ ነይረ፣ ኣብኣ ከዓ ሰርሕ ነይረ። ሕጂ ማሶላ ዝበሃል ኤዲተር ማቲቲኖ፣ ምሳና ነይሩ። ኤዲት ትገብር ነይሩ። ሕጂ እሱ ክሊፓት፣ ፊልምታት ገለ። ሕጂ በቃ ንዑ ይሪኦ ከመይ ይገብር ኣሎ ገለ፣ ኤዲት ከዓ ፊልምታት ገለ ስለ ዝገብር ዝነበረ። ሕጂ እንታይ ይገብሩ፣ ምስ ብራዘር ገዛ ክገብሩ ኤዲት ምሽ ሓድሩ። ንሶም ክሳብ ሰዓት 2 ናይ ለይቲ ገለ ኤዲት፣ ሽዑ ክድቅስ ከለኻ ኣተስኣኒ ይብሎ። ቁሩብ ኣርእየኒ ስለ ዘሎ ቁሩብ፣ ሽዑ ከዓ ድሌት ኣለዎ፣ ወላ ኮፍ ኢልካ ክትሓድር ትኽእል ኢኻ ማለት እዩ። ሕጂ ክድቅሱ ከለኹም ኣተስኣኒ ይብሎ፣ ሰዓት 2 የተስኣኒ። ድሕሪኦም ኣነ ይቕጽል ኤዲት ክሳብ ወጋሕታ ማለት እዩ፣ ክሳይ ክገብር ፍትን። ብኸምዚ እዩ ጀሚሩ። ኤዲት እየ መጀመርታ ጀሚረ። ሽዑ ናብ ስእሊ ኣትየ። ቀዳመይቲ ስርሐይ ከዓ ካብ ፊልም እንተኾይና ተኸታታሊት ፊልም ሞዛይክ ናይ ግርማይ ገብረልኡል ወዲ ሙዘሎ ማለት እያ። ኤዲት ገይረያ። ካልኣይቲ ናይ ኤዲት፣ ካብ ክሊፕ ከዓ ሰሚራ ማለት እዩ፣ ናይ ወዲ ዘማች ክሊፕ ቀዳመይቲ ዝገበርኩዋ። ኩሑል ኣዒንታ ጥራሕ ኣትሪፈ ትዝታ፣ ኩሑል ኣዒንታ ጥራሕ ኣትሪፈ ትዝታ። ምስ ምውሳኽ ዕድመ ተመክሮ እውን እናጥረየ ዝኸደ ሬድዋን ንዘለዎ ህንጡይነት ነቲ ኩሉ ኣብ ቅድሚኡ ዘጋጥሞ ከቢድ ዝተባህለ ስርሓት ክጥቀመሉ ኣኽኢልዎ እዩ። በዚ ድማ ኣብ 14 ዕድሚኡ ተኸታታሊት ፊልም ሞዛይክ ብኣርትዖት ክዛዝማ ዝኸኣለ። በዚ መንገዲ ድማ ቀዳመይቲ ዕዮ ንሱ ኣብ ዝሰርሓሉን ነቲ ስርሑ ክሰርሕ በሪ ዝኸፈተሉን ዝተሰምዖም ነገር ዝተወከስናዮም። እወ፣ ደሓን እዩ። ብዙሕ ዘጋጥመኒ እኮ የብለይን፣ ግን ክሳይ ይገብር ነይረ። እቶም ከም ኤዲተር ወላ ክብላ ንነፍሰይሲ ይስከፍ ነይረ። ምኽንያቱ ቆልዓ እየ ነይረ። እንጂ ቆልዓ ከለኹ እሞ ኸዓ ናይ መን ፊልም ትገብር ኣለኻ? ኩሎም ዓበይቲ ተዋሰእቲ፣ ደረስቲ፣ ወላ ኤዲት ክትገብሮ ከለኻስ ከምዚ እቲ ሰኣላይ ወላ ንዕኡ ዝሰኣሎስ ዓቢ ሰኣላይ ገለ፣ ንኣብነት ናይ ወዲ ሙዘሎ ሕጂ ከምዚ ጌርካ ኤዲት ጌርካዮ ዝብለካ ኮይኑ ይስምዓካ፣ ወይ ምስ ወዲ ሙዘሎ ኮፍ ኢለ ኤዲት ክገብራ ከለኹስ ኣነ ይስከፍ ነይረ። ንሶም እንታይ ይስምዖም፣ ምናልባሽ ደሓን ካብ ኣፎም ክንሰምዖ፣ እንታይ ይስምዖም ነይሩ እቲ ሽዑት ግዜ ማለት እዩ። ኣነ ግን ይስከፍ ነይረ እኮ። ካልእ ግን ዘጋጠመኒ ብዙሕ ክሳይ ኣይነበረን፣ ግን ስለ ዝፈልጦም ስለ ዝነበርኩ እየን ከም ቆልዓ ኸዓ ከምኡ ኮይነ፣ ከምኡ ኤዲት ክገብር ክርእዩኒ ከለዉ ዝፈትዉኒ ገለ ስለ ዝነበሩ፣ ዝኾነ ነገር ተደልየስ ነይሮም ኣብ ከባቢ ኤዲተራት ገለ፣ ካብኦም ከዓስ ይውከስ ነይረ ማለት እዩ። ሕጂ ዲሲፕሊንን ተገዳስነትን እንድሕር ኣለዎ ሰብ ኩሉ ነገር ክሰርሕ ስለ ዝኽእል ጥራሕ ዘይኮነ፣ ኣብቲ ቦታ እውን ብዙሕ ግዜ ኣብ ዝተፈላለየ ግዜስ ነናእሽቱ ርእዮ ስለ ዝነበርኩ ዋላ ሓንቲ ኣይተጠራጠርኩን ማለት እየ። ምኽንያቱ ኣብቲ እዋን እቲ ንእሽተይ ግን ንእሽተይ ኢልካ ከዓ ሰብ ኣይነዓቕን። ሕጂ እቲ ደረጅኡስ ዝሓሸ ረኺበዮ እውን። ምኽንያቱ እቲ ፊኒሽን ኣብቲ ስራሕ እንዲኻ ትርእዮ። ከም ፈላሚ ስርሑ ከም ብጣዕሚ ጽቡቕ ነይሩ። ዕድመ ኣይኮነን ዝሰርሕ። እንድሕር ናይ ዓበይቲ ዝሓስብ ኮይኑ ክሰርሕ ይኽእል እዩ ማለት እዩ። ሕጂ ፍሉጥ ሰብ እዩ ዝሰርሓለይ። ፍሉጣት እኮ ዲሲፕሊን ዘይብሎም ኣለዉ። ስራሕ ዝሃብካዮም ጉሒፎሞ ዝኸዱ ኣለዉ። እስኻ ክትመጽእ ከለኻ ጥራሕ ሕዞ፣ ድሕሪኡ የለውን። ኣብ ግዜኡ እንድሕር ዘይትረኽቦ ኮንካ ስራሕካ ብጣዕሚ ከቢድ እዩ። ስለዚ ከምቲ ዓንቶይ ዝበልኩኺ እቲ ዲሲፕሊን እዩ ወሳኒ። ካብ ምብራቕ ናብ ምዕራብ ጉዕዞ ህይወት ምስጢር እዩ። ሕማም ወነባ ንሱ ብመንገዱ ንሳ ብመንገዳ ስለይ ንናብራ ኣልፋ ኦሜጋ። ንሱ ብመንገዱ ንሳ ብመንገዳ ስለይ ንናብራ። ሬድዋን በታ ቀዳመይቲ ዝፈለማ ስርሑ ብኣርትዖት ጥራይ ክሰርሕ ኣይመረጸን። ምኽንያቱ ጌና 15 ዓመት ከይረገጸ እንከሎ እዩ ምስ መሳርሕቱ ብምዃን ከም በዓል መስቀላዊ መንገዲ፣ ሰርቢ፣ ንምንታይን ካልኦትን ፊልምታት ከም ሰኣላይ ብምዃን ክሳተፍ ዝኸኣለ። በተን ንኣሽቱ ኣእዳዉ ካሜራ ተሰኪሙ ክስእል ተዓዚብካ እውን ዝላመድ እምበር ናይ ብሓቂ ብቑዕ ስእሊ ክቐርብ ከም ዝኽእል ዘይትግምቶ እዩ። እንተኾነ ግን ነቲ ናብ ተዓዘብቲ ዝቐረበ ስእሊ ተዓዚብካ ኢኻ እትኣምን። ቀጺሉ ኸኣ ተምሃራይ ካልኣይ ደረጃ እንከሎ ምስ ከምኡ መንእሰያት ብምዃን ኣብ ናይ ኤሪ ቲቪ ትቐርብ ዝነበረት ተኸታታሊት ፊልም ዋርሳይ ኣብሰረት ብስእልን ኣርትዖትን ተሳቲፉ እዩ። ነቲ ብግዜ ህጻንነቱ ብንእሽቶይ ዝፈለሞ ናይ ጥበብ መንገዱ ዕቤት እናወሰኸሉ ክሰርሓሉ ምስ ተዓዘብካ፣ እቲ ብትብዓት ዝፈለሞ ግጥሚ ናይ ምሽምዳድን ዝተፈላለዩ ኮሜዲታት ናይ ምስራሕን ዓቕሙ ተራ ከም ዝነበሮ ክትግንዘብ ኣየሸግረካን እዩ። መብዛሕትኡ ስራሕ ናይዛ ፊልም ኣብ ባጽዕ ራስ ሓማስ ዝበሃል ቦታ ብምንባሩ፣ እናገሽካ ግዜ ወሲድካን ዝስራሕ እዩ ነይሩ። ናብ ሳዋ ክወርድ ዝገማገም ዝነበረ ተምሃራይ ብምንባሩ እውን፣ ንትምህርቱን ስርሑን ብኸመይ መንገዲ የካይዶ ነይሩ ይኸውን? ሕጂ ኣብኡ ተምሃራይ ከዓ ስለ ዝነበርኩ፣ I think 10th 11th grade ነይረ። ሕጂ ኣብኡ ከይድካ ክሰርሖ ገለ ከቢድ እዩ፣ ምክንያቱ ምስ ትምህርቲ ገለ ከዓ ስለ ዘይከውን፣ ከምዛ ዝበልኩ ቲም ስለ ዝነበርና ግን፣ ኣብ መጀመርታ ከይደ ሰለስተ ካሜራ እኹላት ነይሮም፣ ሰለስተ ካሜራማናት። መጀመርታ ከይደ ድሮን ኦፐሬት ገብር ነይረ። ድሮን ስኢለሎም ዳርጋ ክልተ ሰሙን ዕረፍቲ ገለ እዩ ነይሩ። እታ ክልተ ሰሙን ዕረፍቲ ኣብኣ ወዲኤያ እምለስ ነይረ ማለት እዩ። ዝበዝሐ ኣብታ ስራሕ እተን ክልተ ሰሙን ኣብኡ ዝገበርኩወንን ኣብዚ ከዓ እቲ ናይ ኣስመራ ዝነበረ ፉቴጅ ተዘይኮይኑ ብዙሕ ኣብኡ ምስኦም ሲ የቕኒ ነበርኩ ምስ ትምህርቲ ማለት እዩ። ሬድዋን ከምዚ ክትከታተልዎ ዝጸናሕኩም ካብ ህጻንነቱ ክሳብ እዚ ሕጂ በጺሕዎ ዘሎ ዕድመ ኣብ ዝተፈላለዩ ሞያታት ክሳተፍ ምጽንሑ ስርሓቱ እዩ ዝምስክር። እንተኾነ ግን በቲ ተዓዘብቲ ዝለመድዎ ህጻን ሬድዋን ኮይኑ ንነዊሕ ዘይቀጸለ ብምዃኑ ነቲ ንነዊሕ ዓመታት ካብ መስኮት ቴሌቪዥን ዘርሓቖ ምኽንያት ከዕልለና ተወኪስናዮ ኣለና። እወ፣ ሓቅኺ ዳርጋ ካብ 2010 ክሳብ 2015 ገለ ጽቡቕ ሰርሕ ነጥፍ ነይረ። ድሕሪኡ ግን ናብ ስእልን ኤዲትን ሞያ ምስ ቀየርኩ፣ ንነብሰይ ከም ሰኣላይን ኤዲተርን እየ ሓሲበያ መስለኒ። ናብኡ ጥራይ ክስታይ ገይረ፣ ናብኡ ጥራይ ጸቒጠ። ይጸልወካ እዩ ከዓ ንሱ። ሕጂ ግን ኣለኹ፣ ብዙሕ ሸዋት፣ ሜሎ ኮሜዲ ከም ዝደርፊ ዓይነት ክሊባት ገለ ይሰርሕ ኣለኹ፣ ኣይጠፋእኹን ማለት እዩ። ሕጂ ተመሊሰ ኣለኹ። ንቐጻሊ ክዓቢ ምዃኑስ ርግጸኛ እየ ኣነ። ግን ክዓቢ ኢልካ ክስታይ ዘይኮነስ ግብራዊ ዝኾነ ኣብ ህይወቱ ንኽመሃር ክቕጽል ክዓቢ ትምኒተይ እዩ። ከምኡ እዩ ከዓ እሱ ብዙሕ ኣብ ፈተነታቱ ይርአ ብዙሕ ግዜ። ኣብ ካልእ ክሪኤቲቭ እዩ፣ ብዙሕ ነገር ኣለዎ፣ ናይ ህፃናት ገለ ይገብር እዩ። ሕጂ እዚ ምትዕፃፍ እዚ ንዕኡ የብልሖ እዩ፣ ከዕብዮ ከዓ ስለ ዝኽእል። ዝኾነ ግን እዚኣ ከም ሰብ ናይ ንእሽተይ ባህሪ ዘየጥረየ ሰብ፣ ሕጂ ሓደ ንእሽተይ እንድሕር ርኢኻዮስ ኣብ ዝኾነ ክፃወት ወይ ገለ ጌም ገለ ዝኾነ ገለ ይደሊ፣ ግዜኡስ ካብ ንእሽተይ ኣትሒዙ ናብ ቁም ነገር ኣድሂቡ እዩ ዝኸይድ ዘሎ። ኣይጠራጠርን ኢኻ ሓደ ዓብ ሰብ ክኸውን ምዃኑ። ክቡራት ተኸታተልትና፣ ንሬድዋን ብህፃንነቱ እንከሎ በቲ ብልምዲ እንጥቀመሉ መፂፅ ቆልዓ ዝብል ስያመ ክነልብሶ ዘገድደና ኣቀራርባ እዩ ዝፍለጥ። ነቲ ሓፂር ግዜ ተጠቂሙ ኸዓ ብዙሕ ምዕባለታት ኣርእዩ ኣብ ስራሓቱ ንኽዕወትን ዕግበት ክረክብን ዝፅዕር ብምዃኑ ንመጻኢ ናብ ተዓዘብቲ ብፍልይ ዝበለ መልክዕ ከቕርቦም ዝሓስቦም ነገራት ኣለዉ። እወ፣ ብዙሕ መደባት ኣለኒ። እዝን እትን እኳ ተዘይበልኩ ሕጂ ግን ኣብ ኩሉ ኣብቲ ኣነ ዝነጥፈሉ ሲ ጽቡቕ ገይረ ክሰርሕ ተስፋ ይገብር። ኣብ ምስራሕ ከዓ ኣለኹ ማለት እዩ። ዝተፈላለዩ ኮሜዲታት፣ ክሊባት፣ ከምቲ ሜሎ ዝተበገሰ ስራሓት እውን ኣሎ። ብግብሪ ምርኣይ ይሓይሽ መስለኒ። ታ ኸመይ ደኣሉ፣ ከመይ እዩ ነገሩ፣ ኩሉ ተጃቢሩ ይኽደነና ፈጣሪ ባዕሉ እምበር። ጉድ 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 እዩ። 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 ሰሙን ሳልስቲ ወስኸኒ ልማዱ። ጉድ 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 እዩ። ጉድ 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 እዩ። ዋው! ኤይ! እንከለኹ ወደቦ ወደዴ ንጓና ዝረድእ ሓወይ ወይ ዝዕደ ዳጋቦስ ጮማ ክሕጉሶም ኣጓሴሞ ንስጋይ ሓዊሶም ኣገዲሎም ህያብ ዝሃቡኻ ተገምጢሎም ለማና ይብሉኻ። ጉድ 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 እዩ። ጉድ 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 እዩ። ከይሓፈሩ ሓፍትኻ እናደወሩ ሓፍቶም ተደወርካ ከንፈሮም ግትሩ ሸሸቂለ ኣነ ይሕውለላ ንሳ ትህንክቶ ኣብ ናይት ሓዲራ ምርዓዋ ኢለ ዘስከርክዋ ጎርዞ ጥንስቲ ጸኒሓ መርገም ኣባጅጎ። ጉድ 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 እዩ። ጉድ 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 እዩ። ጉድ እዩ። ንውሉድ ወላዲ ክፈርዱ ደያኑ ለባማት ከም ኣቢ ምኽሪ ካብ ዓዋኑ ከም ቀደም ጎረቤት ሓዊ ዘይለማመን ፋሕ ብትን ስድራ ቤት ኣብ መንጎ ኣቦን ኣደን ፍቕሪ እውን ክሒዳ ሸፊጣቶ ልባ ሕውነት ኣርሒቓ የላን ኣብ ቀረባ። ከመይ ደኣሉ ከመይ ከመይ ንግደፎ ዘመን ክምለስ። ጉድ እዩ፣ ጉድ እዩ። ጉድ ጉድ እዩ፣ ጉድ ጉድ እዩ፣ ጉድ ጉድ እዩ፣ ጉድ ጉድ እዩ። ዎ ላላ ኤ ናና ዎ ላላ። ብምቕጻል ንኡስ መደብ ዳህሳስና እያ ተቐሪቦ ዘላ። ዳህሳስና ናይ ሎሚ ኣብ ሆሊውድ ገጻ እያ ኣተኲራ ዘላ። ኣብ ሆሊውድ ዝፈርዩ ፊልምታት ገለ ካብኦም ተዓዚብና እንተኾይና፣ ካብቲ ክውንነታዊ ዓለም ወጻኢ ዝፈርዩ ፊልምታት እሞ ንተዓዘብቲ ግን ኣእማኒ ብዝኾነ መልክዑ ስለ ዝስርሑ፣ ናይ ብሓቂ ኮይኖም ዝስምዑና ወይ ድማ ኣብ ክውንነታዊ ዓለም ዘለዉ ኮይኖም ዝስምዑና። ንኣብነት ከም ትዋይላይት፣ ሊትል መርሜይድ ከምኡውን ኣቫታር እንድሕር ተዓዚብና፣ ኣብቲ ናይ ብሓቂ ዓለም ከምኡ ዓይነት ፍጡራት ከም ዘየለዉ ንፈልጦ ኢና፣ ግን ከኣ ብጥበብ ሰራሕቶም ክውንነታውያን ከም ዝኾኑ ገይሮም የቕርቡልና እዮም። እንታይ እዩ ዝመስል ኣሰራርሕኦም? ብኮምፒውተራዊ መልክዕ ከ ብኸመይ መልክዖም ከምኡ ገይሮም ዝሰርሕዎ? ብሓባር ንተዓዘብዎ። ናብ ሜሪ ኣማኑኤል ከስክረኩም እየ።